سلام سنة يا اخوات، كلاتكم كما عندهم تبقى تلو بعمل وقت اسفع نلوم عالتي حزيان زي ما تيزو لغو بتكرينيا استسرحت ناي ناي ويب سايت وي ابليكيشن كوينا تا ابليكيشن بعقمي مالتيو انا باتي زي ما هاروزو لغو غيره نا بتكرينيا كان تغير غيره لغو እዛ ዌብሳይት እዚኣ ኩላ ብሙሉእ ኣብ ትግርኛ ዝተሰርሐት ኮይና ኩላትና ኣብ ሓደ ክንጥቀመላ ሓጋዚት እያ ማለት እዩ። ዓበይ ይኹን ንእሽተይ፣ ስለዚ ንሎም ማዓልቲ ከመይ ጌራ ከም ትሰርሕ፣ ከመይ ጌርና ክንጥቀመላ ከም ትኽእል ከም ንኽእል ከሪአኩም እየ ናብ መደብና ክንከይድ ማለት እዩ። መጀመርያ እዛ ኣፕሊኬሽን ንኽስራሕ ዝገበረኒ ማለት እዩ መብዛሕትና ሰባት ወይ ኣብ ካልእ ሃገራት ኣብ ኤሮፓ ኣብ ኣሜሪካ ብዝኾነ ንሃሉ ሓደ ሓደ ግዜ እቲ እንግሊሽ ድዩ ወይ ዘይ ቋንቋና ስለ ዝኸብደና ብቋንቋና ዘይፍትና ብምባል እየ ክሰርሓ ተገዲደ ማለት እዩ። ናይ ብሓቂ ብዙሕ ምስ ገደላት ነይርዎ፣ ብፍላይ ኣብቲ ናብ ትግርኛ ክትርጉሞ ከለካ ምበዓል ሎግኢን ትእቶ ዝብል ማለት እዩ ተመዝገብ ፓስፖርት ፓስዎርድ ገለ ማራ ከቢድ ነይሩ ብዝኾነ ቀስ በቀስ እናተማሓሸት ከይዳ ማለት እዩ። መጀመርያ ክፈት ምስ ኣበልናያ ከምዚኣ ትመፅእ ከም ትሪእዋ ዘለኹም ኣብ መእተው ማለት እዩ። ድሕሪኡ ኣነ ከም ሓድሽ ኮይነ ክምዝገበ ማለት እዩ፣ ምክንያቱ ሓድሽ ስለ ዘለኹ ከም ሓድሽ ሰብ ኮይነ ክምዝገበ ብዚኣ ሽዑ ብዚኣ ምስ ጠወቅኩ መፀውዕ ስም ትብላላ ዝኾነ ስም ንባ ማለት እዩ። ኣነ ሕጂ ናሆም ተስፋ ምክያድሃን ኩሉ ክበአ ኢሜይል ካልእ ኢሜይል ክበአ ምክንያቱ ኣውቶማቲክ ትሕልበኒራ ኢሜይል ድሓን ናሆም ኢሜይል ሂበይ ኣለኹ። እዚ ሓድሽ ምስጢራዊ መፍታሕካ ዝበሃል ሓንቲ ናይ ኢሜይልና ናይ ጂሜይልና ፓስፖርት ፓስወርድ ማለት እዩ ወይ ካብ ቫክትቦርድ ዝበሃል ብነዘርላንድ ንዝኾነ ነገር ንካልእ ሰብ ወይ ኣብ ዝኾነ ትካላት ክንጥቀመሉ የብልናን። እቲ ኢሜይል ክንጥቀመሉ ንኽእል ኢና፣ እቲ ግን ክንጥቀመሉ የብልናን። ስለዚ ሓድሽ ኣነ ንዝኾነኒ ከውፅ እየ። ድሕሪኡ ኣብዚ ከዓ ከም ኣይደግማ ማለት እዩ ነታ ሕጂ ክፅሕፋ ፀንሕኩ ማለት እዩ። ማዕርቲ ኮይኑ ከምዚ ወላ ሓንቲ ፅቡቅ ክመፅ ማለት እዩ። ሽዑሪኡ ኣብታ ተመዝገብ ትብል ዘላ ይጥውቅ ከምዚ ሴፍ በሎ ተመፅ እዩ ሴፍ ብሎ ማለት እዩ። ክሳዕ ዓበይ በፂሕና ኣለና ሕጂ ኣቲና ኣለና ማለት እዩ። ስለዚ ስም ናይቲ ክፍልካ ንኣብነት ብትግርኛ ክፍሊ ናይቲ ስም ናተይ ናይ ፅባሕ መደብ ዝብል ኣሎ ኣብኡ ወስኽ ዝብል ክመፅ እዩ። ስለዚ ሕጂ ኣብዚ እዩ ትገዳሲ። እዛ በዚ ዘላ ናይ መጓሓፍት ምስሊ ተተንኪፍናያ እዚ ክፍልና ንድምስሶ ዘለና ማለት እዩ። እዚኣ ማእከል ስእሊ ሰብ ዘለዋ ተተንኪፍናያ ከዓ ናብቲ መደብ ንክንከይድ ኢና ማለት እዩ። ድሕሪ እዚኣ ቪድዮ ዘለና ከድና ከ ዳይረክት ናብቲ ቪድዮ ትወስደና ማለት እዩ። ሕጂ ከምዚ ጌርና ከለና ጥቕን ዘገድሰና ምስሰብ ኮይና ምስ ኣሕዋትና ምስ ካልኦት ክንደወል ስለዝኾና ኣብታ ማእከል ዘለና ንጥውቅ። ኣብኣ ምስ ጠወቕና እዚኣ ኣባል ግበር ንትብል ዘለካ ይጠውቕና ከለና በዚ ጫፍ ሰለስተ ትንኳዕ ትንኳዕ ዘሎ ናይ ሞባይልና ማለት እዩ በዚ ከባቢ በዚ ላዕሊ ናብ ሸር ንብላ ማለት እዩ ናብ ዋትሳፕ ወይ ናብ ዝኾነ ፌስቡክ ድ ናብቲ ንደልዮ ሰብ መታን ኣባና ካኣቱብቲ ግሩፕ ሕጂ ኣነ ናብ ዋትሳፕ ናብ ናተይ ካልኦት ሞባይል እየ ዘላ ናብኣ ሸር ክብለ ማለት እዩ። ኣረዲ መፂእ ዘሎ በዚ ስለዚ ናብታ ታሽሙ ከኣትየ ኣቱማ ግዜ ከይወስድ ኣብቲ ታሽሙ ገይረ ኣለኹ ማለት እዩ። ሰዲድ ዘለለኹ ሊንክ ነቲ ሰብ ስለዚ ንሱ ከኣትዩ ንሱ ኣት ኢሎ ማለት እዩ። ስለዚ ኣነ ከዓ ነታ ሊንክ ዝሰሸር ድገብርኩላ ናብ ሰብ ዝተገባእክዎ ናብዚ ኣባል ግበርኒ ዝብል ይጥወቅ። ሕጂ ክልተ ዕዱማት ሰባት ኣብቲ መፀበይ ኣለና ማለት እዩ። ንሆም ተስፋ ምክኤል ኣነ
ወዲ ዒለ ዝብል ከዓ ሓደ በቲ ሓንቲ ሞባይል ዘእተቕዎ ሰብ ኣሎ። ስለዚ ነዞም ሰባት ናብቲ ናይ ዕዱማት ሰባት ክነጥዎም ተኮይና ናብቲ መደብ መጀመሪ በዛ ስእሊ ሰብ ዘላታ ነጠቆቐ ደይቡ ሕጂ ማለት እዩ ንሆም ኣብቲ ናይ ዕዱማት ደው ኢሉ ደይቡ ወዲ ዒለ ከዓ ኣብቲ ናይ ዕዱማት ክድይብ እዩ። ስለዚ እንድሕር ኣብቲ ቪድዮ ደውል ዝብል ጠዊቕና።